ሰላም ሰላም፣ ኣብ ዝተፈላለየ ኩርናዓት ዓለምና ኮንኩም መደብና ሲኔማ ሰመረ ትከታተሉ ዘለኹም ከመይ ቀኒኹም? እምበኣርከስ ሎሚ ኸኣ ብፍልይ ዝበለ ብምኽንያት በዓል ሓድሽ ዓመትን በዓል ልደትን መጺናኩም ኣለና። ሓድሽ ዓመትን በዓል ልደትን ከም ትሪእዎ ዘለኹም ኩሉ ጎደናታትና፣ ኩሉ ጎደና ወቂቡ፣ ትካላትና እውን ኣዝየን ማዕሪገን፣ ኩሉ ሰብ ከኣ ብጽቡቕ ሃዋሁ ብጽቡቕ መንፈስ እዩ መጺኡ ዘሎ። ከየማ ሃወይ? ብጣዕሚ ጽቡቕ። ክቡራት ተኸታተልቲ ሲኔማ ሰመረ ኢንተርቴይንመንት፣ ከም እትሪእዎ ዘለኹም ኣብዛ ውቅብቲ ከተማ ኣስመራ ጽባቐኣ ንኹሉ ሃነን ዘበለት ሎሚ ፍሉይ ዝበለ ማዕርግ ብምኽንያት ሓድሽ ዓመት ተሸላሊማ ንሓድሽ ዓመት ብሰናይ መንፈስ ትቕበል ዘላ ከተማ ኢና ምስ ሓፍተይ ሪም ተራኺብና ዘለና። ኩሉ ሃዋሁ ናይ ሓድሽ ዓመት ኣብ ኣስመራ ከመይ ይካየድ ከም ዘሎ ናባኹም ክነብሎ ኢና ተበጊስና ዘለና እሞ ከምቲ ልሙድ ሼር፣ ላይክ፣ ሳብስክራይብ እናገበርኩም ድጋፍኩም ኣይፈለየና። ሪም ሓፍተይ፣ ኩነታት ሓድሽ ዓመት ኣብ ኣስመራ ከመይ ትርእዮ ኣለኺ? ኣቐድም ኣቢልኪ እዚ ጎደና ቅድመይ ክመጽእ ክጸኒሕኪ መስለኒ። እዋ። ከመይ ርኢኽዮ? ከም ትሪኦ ዘለኻ እዩ። ኩሉ ሰብ ምሻሉ ሕጉስ መንፈስ ይመጽእ ዘሎ ካባይ ጀሚርካ ማለት ወላ ኤማ ሓወይ እውን ከምኡ። ኩሉ ሰብሲ ንዕኡ ከብዕል፣ እዛ ዓመት እዚኣ መዛዘሚ ገይሩ ንሓድሽ ዓመት ብሓጎስ ብዙሕ መደባት ማለት እዩ። ኣብ 2025 ዘይገበሮ ንኽገብር ወይ ከዓ ብዙሕ ነገራት ፕላን ንገብር እዩ። ካልኣይ ነገር ከዓ ካብ ኩሉ ደስ ዝብለኒ ከዓ ትካላትና ማለት እዩ። ነዚ ኩሉ ንኽምዕርግ ዝገበርዎ ከዓ ትካላትና ከዓ ነፍሲ ወከፍ ነናቶም መግለጺ ከም በዓል ስዊስ፣ ሲቲ ኬክ ዝተፈላለየ፣ ኣጋጣሚ ከዓ ዕድል ጌርና ከዓኒ መዓልቲ ቱሪዝም እዩ። ስለዚ ኩሉ ነፍሲ ወከፍ ካፈ፣ ነፍሲ ወከፍ ትካል ኣዝዩ ማዕሪጉን ጸቢቑን ኣሎ። ኩሉ ሰብ ከዓ ብሕጉስ መንፈስ፣ ብፍላይ እዚ መንፈስ ናይ ሰብ ተሪኸየስ ምሽ ሕጉስ እዩ ዘሎ። ምክንያቱ ሓድሽ ዓመት እዩ፣ ልደት እዩ፣ ገለ ኢሉስ ኩሉ ሰብ እንታይ እዩ ዝበሃል እዩ ዘሎ። ሕራይ እምበኣር ክቡራት ተኸታተልቲ ሲኔማ ሰመረ፣ ንሎሚ ነቕርቦ መደብ ምስ መሳርሕተይ ሪም፣ ከምኡውን ብድሕሪ ካሜራ ዘለዉ ንፉዓት ብሉጻት ካሜራማን ኣዕሩኽትና ዳንኤል፣ ሚልክያስ፣ ፋኒኤል፣ ከምኡውን ኣካያዲ ስራሕ ናይ ስራሕና ኮይኑ ኣብ ጎንና ዘሎ ሙልጌታ ሓቢርና ኢና ንምጭውቲ ከተማ ኣስመራ ኣብዚ ውቁብ ምሸት ከመይ ከም ትመስል ናባኹም ክነብሎ። ካባና ኣይትፈለዩ፣ ሰዓቡና። ንዕና ይበል። ሪም ሓፍተይ፣ ጉዕዞ ናይ ሎሚ ምሸት ውቅብቲ ከተማ ኣስመራ ከመይ ከም ትመስል ክንርኢ ኢና ንብገስ ዘለና። ንመዘኻኸሪ ኮነና ግን ኣብዚ ጎደና ተረኺብናያ ዘለና። እዚ ጎኒ ክትሪኦ ዘለኺ ሲኔማ ኣስመራ። ዋ፣ ሲኔማ ኣስመራ ከም ትሪኣ ዘለኻ ኣዝያ ወቂባ እያ ዘላ። ያ። ኣይትርጎጽን እያ ትብለና ዘላ። ንመጀመርታ ግዜ ናይ ኣብ ኣፍሪቃ ዝካየድ ዝነበረ ውድድር ናይ መካይን ኣብ ኤርትራ ከም ዝተበገሰ፣ ንመጀመርታ ግዜ ካብዛ ጎደና እዚኣ ከም ዝተበገሰ ታሪኽ ትፈልጡ ዶ? እዋ፣ ርኢኻ ዶ? ኣነ ስለዚ ፈልጥ እየ መጽየ ዘለኹ። ንሕና እውን ምብጋስ ናይዚ ሎም መዓልቲ ንገብሮ ዘለና ዑደት ጽቡቕ ዓወት ክኾነና እናተመነና ተበጊስና ኣለና። ከምተን መካይን ናይ ኣስመራ ንኺድ። እንድያማ። እውን ኤማ ሓወይ ብምሉእ እዚ ናይ ቱሪዝም እውን ብምሉእ ወፂኡ ዘሎ፣ ብፍላይ ኣሰራርሓ ኣብኡ ዘሎ ገለ ኩሉ በቃ ኣዝዩ ደስ ዘብል። እዚ ሎማዓንቲ ኣብዚ ቀሪበንኦ ዘለዋ እዘን ኣሕዋትና ቀሪበንኦ ዘለዋ ናይ ባዛር ምርኢት ሃስስ ዶ ክንብሎ? እዋ፣ ግድን ኩሉ ክንሪኦ ኢና፣ እቲ ናተን ስራሓት ብኸመይ ከመይ ከም ዝሰርሐኦ እውን ክንውከሰን ኢና። ብጣዕሚ ጽቡቕ፣ ብጣዕሚ። We wish you a Merry Christmas. We wish you a Merry Christmas. We wish you a Merry Christmas and a Happy New Year. The tidings we bring to you and your kin. We wish you a Merry Christmas and a Happy New Year. ክቡራት ተኸታተልትና፣ ሕጂ እውን ሓደ ሓውና ኣብ መንጎና ተረኺቡ ኣሎ። ካብዞም ሃሰው ክንብሎም ዝጸናሕና ሕብረተሰብ ኣስመራ ረኺብናዮ ኣለና። ቅንያት ሓድሽ ዓመት ምድላዋት ከመይ ይመስል ኣሎ ኣብ ኣስመራ? ከምኡ እውን ሃዋሁ ናይ ሓድሽ ዓመት ከመይ ምድላዋት ይገብር ኣሎ? ብውልቁ እውን ክንሓቶ ክንፍትን ኢና። ናባኹም ክነብሎ ኢና። መጀመርታ ሽምካ ዝሓወይ? ስነ ጥበባዊ ተወልደ ገብረ እግዚኣብሔር ይበሃል። ስነ ጥበባዊ ተወልደ ገብረ እግዚኣብሔር፣ ቅድሚ ሕጂ ኣብ ዝተፈላለየ ስራሓት ናይ ኣቐዲሙ ስራሕ ዝነበረ ደርፍታት ናይ ሃገርና ዝነጥፍ ዝነበረ ኣያና እዩ። ንሎሚ ብዕድል ረኺብናዮ ኣለና ኣብ ኣስመራ። ቁሩብ ብዛዕባኡ ድሕር ኢሉ ምልስ ኢሉ ከዘኻኽረና ኸኣ ዕድል ይገብር። ወል፣ እዚ ብኣጋጣሚ ናይዚ ሓዲ ማለት ዝመጽእ ዘሎ ሓድሽ ዓመት ናይ 2026 ከምኡውን ስለ ዝኾነሲ ኣስመራ ክትሪኣ ከለኻ ሕጂ እንታይ ይምሰካ? ብፍላይ እዚ ናይ ትራፊክ ላይት ምስ ጀመረ ኣስመራ እቲ ቀደም እዩ ኣዘኪርና። ሕጂ ኣስመራ ብሓቂ እንታይ ዝበሃል እዩ? ኣስመራ ክትሪኣ ከለኻ እዚ ሕጂ ንሪኦ ዘለና ቀዳም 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 ይሕጸብ ነይሩ እዚ ቀዳም ቀዳም። ስለዚ ኣስመራ እንታይ እሞ ክንብላ ኢና? ሕጂ ዝመጽእ ዘሎ ዓመት ከኣ እንታይ ይብል ኣነሲ እቲ ናይ ቀደም ከዘክረና ዝኽእል ተስፋ ንገብር እዩ ዝመጸና፣ ሓድሽ ክመጸና ማለት እየ። ብኸምኡ እየ ኣነ ዝሪኦ እዚ መርዓ። በዚ ኣጋጣሚ እዚ ከም ዝበልካዮ ስነ ጥበባዊ ተወልደ ገብረእግዚኣብሄር፣ እቲ ናይ ቅድም ዝነበረ ህሞት፣ ቅድም ዝነበረ ህርመት፣ ቅድም ዝነበረ ፍቕሪን ባህግን ኣብ ስነ ጥበብ ኣብዚ ሕጂ ዘሎ ወለዶና ኣብዚ ዝመጽእ ዘሎ ዓመት ከምቲ ንስኻ ትምነዮ ክኸውን ትጽቢት ትገብር ከም ዘለን እዩ ዝስምዐኒ። ኣብዚ ሓድሽ ዓመት ነዞም ንኣሽቱ ወለዶ ዝኾኑ መንእሰያት ሃገርና እንታይ መዘኻኸሪ ዝኸውን ስነ ጥበባዊ ምኽሪ መዓዳ ምሃብካልና? ኣነ እኮ ሓንቲ ነገር ኣላ ዝብላ እንታይ ምስለካ፣ ንሕና ዝነበርናዮ ኣብቲ ቀደም ግዜ ዝነበርናዮ፣ ኣነ ንገዛእ ርእሰይ 1968፣ 67 እየ ጀሚረ ኣብ ስነ ጥበብ። ምስ ማትኣ ነይረ፣ ዳሕራይ ዳህላክ ባንድ ትበሃል ማትኣ ነይራ፣ ሱፐርስታር ዝበሃሉ እዚኦም ኣብዚ ነይረ። ግን ሓንቲ ነገር እንታይ እያ ምስለካ፣ እዞም ሓደሽቲ ብጾትና ሕጂ ኣብ ዘለዉ ሙዚቀኛታት፣ ኣነ ከም ሳክስፎኒስት ማለት እዩ፣ ብሉጻት ዝኾኑ ሳክስፎኒስት ዋላ ኣብ ደርፊ እውን ንፉዓት ደረፍቲ ኣለዉና። ስለ ዝኾነ ከማን ዝሓለፈ ዓሚ ማለት እዩ ናይ የማነ ገብረሚካኤል ዝገበርናዮ በዓል በዞም ደቅና ጌርና ኢና ደርፊ ናይ የማነ ጌርና። ዋላ እቶም ሙዚሻንስ ዋላ እቶም ደረፍቲ እቶም ናይ ቀደም ገዳይም ዘለዉ ክሳይስ ኣይገበርናዮን፣ በዞም ደቅና ኢና። ንፉዓት እዮም ዘለዉ። ናይ ብሓቂ ጽቡቕ ስለ ዘሎ ከኣኒ ውጽኢቱ ናይ የማነ እዩ። እቲ ናይ ቀደም ደርፍታት ከም ዘለዎ፣ ከምቲ ክኸውን ዘለዎ ስለ ዝኾነ ከኣኒ ስጋብ ሕጂ ትሪኦም እዞም ዓበይቲ ደረፍትና ዘለዉ ሕጂ ዝነኣሽቱ መንእሰያት ናይ ሃይለ ገብሩ፣ ናይ ተኽለ ተስፋዝጊ፣ ናይ ዘርእዝጊ፣ ናይ መሓሪ ብርሃ፣ ናይቶም ዓበይቲ ደረፍቲ ተወልደ ረዳ፣ ኣቶ ብርሃን ሰጊድ፣ ናይ ኩሎም እዮም ዝደርፉ ዘለዉ። ስለምንታይ? ክንደይ ዓመት ዝገበረ ናይ 60 ዓመት ንዛረብ ኣለና ንድሕሪት ማለት እዩ። ስለዚ ሲ ደሓን እየ ኣነ ዝብል ዘለኹ። ምኽንያቱ በጺሖሞ ኣለዉ፣ ኣለዉና ብዙሓት ኣለዉ። ንዖም ንምትትታይ ንሕና ከኣ ከም ዓበይቲ ንዓታቶም ከማን ኣድቫይስ ናይ ምግባር ዓቢ ግደ ኣለና። ስለዚ እቲ ውጽኢቱ ጽቡቕ እየ ዝብል ኣነ። ብጣዕሚ ጽቡቕ። እሞ ሓድሽ ዓመት፣ ኣሜን፣ ኣሜን። ርሑስ ሓድሽ ዓመት ምስ ኩሎም ስድራ ቤትካ። ሕጂ ከመይ ትምድቦ ኣለኻ ሓድሽ ዓመት? ብዙሕ ለውጢ ኩሉ ሰብ ክገብር እዩ ዝምድብ እሞ ከመይ ሕጂ ንዓኻ 2026 ከመይ ትቕበላ ኢኻ? ወላ ኣነ እንታይ ቀዳማይ ነገር ኣነ ከም ዝበልኩኺ ስነ ጥበባዊ እየ። ስነ ጥበብ ግን ፕሮፌሽን ኮይኑ ብኡ ዝሰርሓሉ ኣይኮንኩን። ኣነ ናይ ሆቴል ሆስፒታሊቲ ሰራሕተኛ እየ። ኣብ ስዑድያ እየ ዝቕመጥ ነይረ። ስዑድያ ወዲአ መፂአ ኣለኹ። ኣብ ፋይቭ ስታር ሆቴል ኣዘ ክሬዲት ማናጀር ኮይነ እየ ዝሰርሕ ነይረ። ከምኡውን 2016 ኣብ ጉርጉሱም ኣዘ ሊዝ ሒዘ ነይረ እየ። ግን ዝመጽእ ከኣኒ፣ እዛ ዓድና ከኣኒ፣ እቲ ዘሎ ፊቸሪቲ ናይ ኩላና፣ ኣነ ዘለኹ ከማይ ዝኣመሰሉ ሰባት፣ እዛ ሃገርና ብኸምኡ ዓምቢባ፣ ኣነ በቲ ዘለና ሆስፒታሊቲ ከማዕብል ዓደይ ዝደሊ፣ ኣብ ርእሲኡ ሙዚቀኛ ከኣ እየ፣ ስነ ጥበብ ከኣ ኣለኒ። ስለዚ ኣነ ብኸምኡ እየ ዝምነያ። በዚ ኣጋጣሚ ግን ስድራ ቤተይ ኣብ ኣጋጣሚ ንበዓልቲ ቤተይ ኣኽበረት ረድኢ ምስ ደቀይ፣ ሰለስተ ደቀይ ማለት እዩ፣ ሓበን ተወልደ፣ ሮቤል ተወልደ፣ ብሄር ተወልደ፣ ብሄር ሽማ እታ ጓለይ። እወ፣ ኣኽበረት ረድኢ ከኣ በዓልቲ ቤተይ ኣብ ዓዲ እንግሊዝ ኣብ ኮቨንትሪ ይቕመጡ፣ ኣብኡ ኢና ዳርጋ ንቕመጥ ሕጂ። ኣነ ግን 6 ዓመት እየ ኣለኹ ኣስመራ ማለት እዩ። ስለዚ በዚ ኣጋጣሚ እዚ ንዓታቶም ከኣኒ ሃገርና ትብልጽግ ኣላ፣ ዮሃና እብሎም ኣለኹ ንዖም እንደገና። እሞ 2026 ሓድሽ ስራሕ፣ ሓድሽ ነገር ክንጽበ ኢና ማለት እዩ። እወ፣ ከምኡ ኢና ንብል ዘለና። ትምድብ ኣለኻ ዶ? ኣሎ፣ መደብ ኣሎ እንድዩ ዝነበረ እዩ። ሕጂ ከኣ እዚ ተስፋ ገብር ኣነ ከማን ሃገርና እውን ኣብ ከምኡ ዓንቶ ኢለኩም እየ። እዚ መብራህቲ ካብ ተጀመረ ለውጢ ኣሎ፣ እወ፣ ምዕባለታት ኣሎ፣ ግድን፣ ግድን። እሞ የቐንየልና ንዓኻ ምስ ኩሎም ስድራኻን ፈተውትኻ፣ ርሑስ ሓድሽ ዓመት ይግበረልካ። የቐንየልና፣ እናመስገና ኢና። ርሑስ በዓል ክብረት ሃበልና። Thank you። እሞ ክቡራት ተዓዘብትና፣ ተኸታተልቲ ሲኔማ ሰመረ፣ ከም እትሪእዎ ዘለኹም ምስዘን ምጭዋት ኣሕዋተይ ዘለኹም፣ እሰን ከኣ ካብ ገዝአን ንሓድሽ ዓመት ንልደት ንኽዛወራ እየን መፅኤን። ብኸመይ ካብ ሓቂ ዶ ተሓጒሰን መፅኤን? ከመይ ከስተማቒረንኦ ኸኣ ምስአን ዝርርብ ክገብር እየ እሞ ንቐደም በሉ። ምቁራተይ መን ሽምክን መጀመርታ? ኮኾብ። ኮኾብ መን? ሰመረ። ባትሴባ ደበሳይ። ኣሰይ፣ እሞ ከመይ ኣሎ እዚ ሃዋህው ሓድሽ ዓመት በዓል ልደት? ጽቡቕ፣ ፍሉይን ጽቡቕን ኣሎ። ብኸመይ ደኣ ፍሉይ? ብኸመይ? እቲ ኩነታት ገለ። ሕጂ ኣይናይ ደስ ኢልክ? ንዓኽ ደስ ዝበለክ ሕጂ ፍሉይ ኮይኑ ዝስምዓክ ዘሎስ ኣይናይ? እቶም ሰባት ገለ። ሓጎሶም ዶ ደስ ኢልክ? ምስኦም ስኢል ክስሓላ? ምቅርታ። ዋላ ንዓይ ከምኡ እዩ። በዓል ጽቡቕ እዩ። ንዓይ ደስ ዝበለኒ ኸኣ ከምዚ ክኸውን ካልኣይ ግዜ ሓጎስ ክስምዐና ኢና። እሞ እዛ ኣይስክሬም ክንከ ከመይ ኣላ? ምስዚ ጥዑም ሃዋህው፣ ምስዚ ከተማ ጥዕምቲ ኣይስክሬም ክትበልዓ ዘለኽን እሞ ከመይ ኣላ? ሜሳ ጽቡቕ። ኣይስክሬም እሞ ተብልዓኒ ኢኽና መወዳእታ። ሕራይ፣ ሕጂ ትምህርቲ ኣብ ፈርስት ሰሚስተር ኣብ ምዕጻው እዩ። ናይ ፈተና ከመይ ትዳለዋ ኣለኽን? ጽቡቕ። መጽናዕቲ ኩሉ ከመይ ኣሎ? ኣሎ፣ ግዜን ሰዓት። ምሕላፍክን እያ ምሽ ዶ? እሞ የውሃና ክትብሎ ደልያ? የውሃና ንህዝብና። ሕራይ። ንስድራና ኸኣ። ካልእ? መሓዙትና ኸኣ። በስኻ። ንስድራይ፣ ንጎረባብተይ፣ ንመሓዙተይ፣ ንኹሎም። ርሑስ ሓድሽ ዓመት። ርሑስ ሓድሽ ዓመት። ኣነ ኸኣ ምቁራተይ ርሑስ ሓድሽ ዓመት፣ ጽቡቕ ናይ ፈተና ግዜ ክኾነልክን ይምነ። እዛ ኣይስክሬም ክንካ ጽቡቕ ጌርካ ተስተማቕራ ኢኻ። ቴንኪ በላ፣ የቐንየለይ። ሕጂ ከመይ ትሪኦ ኣለኺ እዚ ሃዋህው? ብጣዕሚ፣ ብፍላይ ኣብዚ ዘሎ ኣነ ክሪኦ ማራ እንደ ዝደሊ። ኣዝዩ ብዙሕ ነገር እዩ ዘሎ። እዎ፣ እዎ። ዋው። ኩላ ተድሊ ንብረት እያ ኣብዚኣ መፅያ ዘላ። ጄሪ ሬኮርድስ። ጄሪ፣ እንዳ ጄሪ። እዚኣ ኸዓ መዐንበቢት በቋራጭ። በቋራጭ መዐንበቢት። ኣዝያ ጽቡቕቲ ሓሳብ እያ። ምስ ትሪኦ ዘለኹ፣ ዋው። ኩሉ እቲ ዝበለጸን ዝጸበቐን ንብረት እዩ ወፂኡ ዘሎ። ሴሌብሪቲ። ከመይ? ክጽበልካ ጥራይ በለኒ፣ ሕጂ ክገዛ። ኖ፣ ኣይተጽበልክን። ኣነ ፈተኽዋ። ኣነ ፈተኽዋ። ኣይፈተኻያን? ዶሪ መሲልኪ። እንታይ መሲለ? ዶሪ። ኣነ ደስ ዝበለትኒ እዚኣ ትመርጺ። ኣረ፣ ኣየንቲ ደስ ኢላትካ እሞ ንገረኒ። ኣየንቲ እዚኣ? ኣይ፣ ኖ፣ ኖ። ኣረ። ደሓን ካልእ እንዳረኣና ንኺድ። እዚኣስ ኣይፈተኽዋን ኣነ። ኣይ፣ ክፍኣት ግብሪ መቸም ኣላትካ። ያው ብላዓን። ጽቡቕ ነገር ግን ኣሐጉሰካ እዩ። ክቡራት ተኸታተልቲ ሲኔማ ሰመረ፣ ከም እትሪእዎ ዘለኹም ቅንያት ምቕባል ሓድሽ ዓመት ኣብዛ ውቅብቲ ከተማና ኣስመራ ምስ ዝተፈላለዩ ሕብረተሰብና ኢና ናባኹም ነብሎ ዘለና። ኣብ መንጎ እዚ ሃሰስ ክንብሎም ዝጸናሕና ሕብረተሰብ ናይ ኣስመራ ኸኣ ሓደ ተመሃራይ ረኺበ ኣለኹ። ከምቲ ቅድሚ ሕጂ ሓደ ተመሃራይ ረኺበ ዝነበርኩ። እዚ ተመሃራይ ኣማን ይበሃል፣ ሞኽሰ እዩ። ኣዝዩ ካብቶም ተስፋ ጌርናሎም ዘለና ብሉጻት ስነ ጥበባውያን ኮይኑ ብዙሕ ፍርያት ከበርክት ኣብዚ ሃገር ዝጽበዮ ዘለኹ ተመሃራይ እዩ። ኤማ ሓወይ፣ ርሑስ በዓል። ርሑስ በዓል። እንኳዕ ኣብዚ ኣብቅዐካ። ኣሜን፣ ኣሜን። ከመይ ኣለኻ? ደሓን እየ። ሓድሽ ዓመት ከመይ ተቐቢልካያ? ጽቡቕ ደሓን እዩ። ምድላዋትካ ንሓድሽ ዓመት ከመይ ይመስል ኣሎ? ጽቡቕ ኣሎ፣ ብተስፋ እዳለዋ ኣለኹ። ሓድሽ ንክኸውን ንክልወጥ ማለት እዩ። ካብቲ ዝነበረ ብዙሕ ነገራት ተማሂርካ፣ ብዙሕ ተመኩሮታት ቀሲምካ ነዛ ሓድሽ ዓመት ጽቡቕ ስራሕ፣ ጽቡቕ ውጽኢት ክተበርክት ኣነ ሙሉእ ተስፋ እንድዩ ዘለኒ። ኤማ ሓወይ፣ እስከ ካብቲ ስነ ጥበባዊ ስራሓትካ ገለ ፈይ ኣብለለይ። እሺ። እሞ ግጥሚ ዶ ክገጥመልካ? ብጣዕሚ ጽቡቕ። እቶም ናይ ትማሊ ዕሱባት ተዃሉ ኣብዚ ባሕሪ እዚ ጨብረቕረቕ ዝበሉ፣ እቶም ዝተመልሱ ተረፍ ዝሓረሩ፣ ብናይ ኣፍ ጨልነት ባሕሪ ኢሎም ዘመሩ። እሞ እታ ባሕሪ ኪንየቲ ስቕታኻ፣ ኪንየቲ ትምሕትም፣ ማዕበልካ ንበይኑ፣ ኔው ነጀው ክላትም፣ ዋላ ተዘይመለስካስ፣ ዋላ ዘይትስሕቖ። እዚኣ ትመስል። ዋው፣ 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 ዋው። ገለ ዓይነት እዋናዊትን ኣዝያ ኣገዳሲትን ኤማ። ኣነ ካባኻ ብዙሕ ነገር እየ ክጽበ። ኣብዛ ዓመት 2026 ከኣ ሓደ ዓቢ ስራሕ፣ ስነ ጥበባዊ ስራሕ ክተበርክት ክጽበየካ እየ። በዚ ኣጋጣሚ ርሑስ ሓድሽ ዓመት ክትብሎም ትደሊ ፈተውትኻ መቕርብካ እንድሕር ኣለዉ ዕድል ክብለካ ናይ ዮሃና መልእኽቲ ክትህብ። እሺ፣ መጀመርታ ንገዛና፣ ዳሕራይ ንጉጅለ ባህሊ ናቕፋ፣ ንጉጅለ ባህሊ ርባዕ ኣስመራ ራእኻ ሰላም ክብሎም ይደሊ ማለት እዩ። Thank you። ክቡራት ተኸታተልቲ ሲኔማ ሰመረ፣ ንሎሚ ንገብሮ ዘለና ውሁድ ኣገባብ ኣቀባብላ ናይ 2026 ሓድሽ ዓመት ከመይ ይመስል ናባኹም እንዳበልና ኢና ንኸይድ ዘለና። ኣብዚ ንገብሮ ዘለና ዳህሳሳት ዝተፈላለዩ ዓበይትን ንኣሽቱን ሓደሽቲ ስነ ጥበባውያን ከምኡ እውን ተመክሮ ዘለዎም ሰባት እንዳረኣና ብኡ ኣቢልና ኸዓ ናብተን ወቂበን ዘለዋ ትካላትና እንዳበልና ክንከይድና እሞ ሕጂ እውን ምሳና ይኹን ሕርያኹም። ሰሰናይ ንዓኹም። እሞ ክቡራት ተዓዘብትና፣ ሕጂ ከዓኒ እሰይ ሓውና ምስ ውሉድ እዩ መፂኡ ዘሎ። ከመይ ኣሎ እዚ ሃዋህው ሓድሽ ዓመት ከዓኒ ምስኡ ክንዛረብ ኢና። እሞ እሰይ ሓወይ፣ ከመይ ኣላ ምዛ ምቅርቲ ሚሚ ምዝዋር? ምዛ ምቅርቲ ጓለይ ጽቡቕ፣ ብጣዕሚ ጽቡቕ። ርሑስ ሓድሽ ዓመት ንመላእ ህዝቢ ኤርትራን እንኳዕ ሓጎሰና ኣብዚ ደረጃ ምብጻሕና። ብሓድሽ ህይወት፣ ብሓድሽ መንፈስ ከኣ ነዚ ሓድሽ ዓመት እዚ ክንካይዶ ከኣ በዓል ሙሉእ ተስፋ እየ። እንኳዕ ሓጎሰና ንመላእ ህዝቢ ኤርትራ። ከም ትሪኦ ዘለኻ ኩሎም ትካላት እየን ኣዝየን ወቂበን ማዕሪገን እየን ዘለዋ እሞ፣ እታ ናትካ ናይ ኮስሞቲክስ ከ ኣማዕሪግካያ ዲኻ? ከመይ ኣላ ንሳ? ብጣዕሚ። ካብ ሕጂ ከኣ ብዝበርትዐ ስራሕ ድማ ክሳተፍ ድማ በዓል ሙሉእ ተስፋ እየ። ዋጋኻ፣ ዋጋኻ ኣብ ኩሉ። ፌር። ተጉድሉልና ፌር፣ ኢኹም? ፌር፣ ፌር። 2026? ብዓጀባ፣ ብዓጀባ። ፌር እንገብሮ ኢና። እንኳዕ ሓጎሰና ንመላእ ህዝቢ ኤርትራ። ኣብዚ ዕድል እዚ ምብጻሐይ ብጣዕሚ ተሓጒሰ። ብጣዕሚ ደስ ዘብል ግዜ እዩ ድማ። ሓድሽ ዓመት ድማ ብሓድሽ መንፈስ ክንካይዶ ከኣ በዓል ሙሉእ ተስፋ እየ። ካብ ኩሉ ንዓመታ በይንኻ ወይ ምስ ኣዕሩኽትኻ ወይ ምስ ሰበይትኻ መጺኻ ክትኮን ትኽእል ኢኻ። ሎሚ ኸኣ ምስ ውላድካ እሞ ከመይ ኣሎ እቲ ፍሉይነት ወይ እቲ ሓጎስ ናይ ውሽጢ? ብጣዕሚ ጽቡቕ። ካብ ትማሊ ሎሚ ብጣዕሚ ህይወት እዩ ዘሎ እሞ፣ ንዓመታ ድማ ከምዚ ዘለናዮ ብጣዕሚ ከነስተማቕር በዓል ሙሉእ ተስፋ እየ እሞ፣ እንኳዕ ሓጎሰና ኣብዚ ዕለት እዚ ምርካበይ ድማ በዓል ሙሉእ ተስፋ እየ። እንኳዕ ሓጎሰና። እሰይ ሓወይ፣ ኣነ እውን እንኳዕ ሓጎሰካ። ሎሚ ምስዛ ምጭውቲ ጓልካ ንዓመታ ምስ ሰለስተ ኣርባዕተስ መጽና ትኾና። ተዓስብኪ ኢኸ ግድን እምበር፣ ማንታ፣ ማንታ። እሞ የቐንየልና፣ ርሑስ ሓድሽ ዓመት። ርሑስ ሓድሽ ዓመት ክትብሎ ትደሊ ወይ ዝኾነ መልእኽቲ ከተመሓላልፎ ትደሊ? ንሙሉእ ህዝቢ ኤርትራን ከምኡ ድማ ንኣሕዋተይ፣ ንስድራይ፣ ንሓወይ ኣብ ኣዲስ ኣበባ ዘሎ ኩሎም ኣሕዋተይ እንቋዕ ሓጎሰና፣ ርሑስ ሓድሽ ዓመትን ክብል ይደሊ። ቴንክ ዩ። ነዚ ዕድል ምርካበይ ድማ ብጣዕሚ ሕጉስ እየ። ቴንክ ዩ፣ ቴንክ ዩ። እሺ፣ ሓወይ፣ የቐንየለይ። እሺ፣ ቴንክ ዩ፣ ቴንክ ዩ፣ ሓቢብቲ። ክቡራት ተዓዘብትና ሲነማ ሰመረ፣ ከም ትርእይዎ ዘለኹም ከኣ ኣባላት ናይ ስዊት ካፌ እየን ምሳና ዘለዋ። ስለዚ እዘን ኣዴታትና የሕዋትና ከመይ ኣሎ እዚ ሃዋህው ከኣ ምስአን ከኣ ንእሽተይ ዕላል ክንገብር ኢና እሞ ከመይ ኣሎ እዚ ሃዋህው? ሓጎሰና ከኣ መጀመርታ። ሓጎስ ኩላትና ብጣዕሚ ጽቡቕ ኣሎ። ከም ትርእዮ ብጣዕሚ ጽቡቕ ኣሎ። ጽቡቕ ሃዋህው፣ ቅንያት ቱሪዝም፣ ከምኡውን ቅንያት ፈስቲቫል፣ ቅንያት ኒው የር፣ ሓድሽ ዓመት ልደት ጽቡቕ ኣሎ ብጣዕሚ። ሓደ ዓይነት ክዳን፣ ሓደ ዓይነት እዛ ኣብ ርእስኽን ዘላ፣ ወላ ተተሓሕዛ ጸጉሪ ብምሉእ ሓደ ዓይነት እዩ ዘሎ። ስለዚ ብትካል ደረጃ ድዩ ወላስ ባዕልኽን ተዋሂድክን ዝገበርክኖ እዩ? እዋ፣ እቲ መበገሲ እኮ ብትካል ደረጃ እንድዩ። ኣብ ርእሲኡ ኸዓ ናትና ተዋሃድነት እውን ተወሲኹ። ከምዚኣ ትሕሸና እንዳበልካ። እወ፣ እንዳበልካ። እሞ ከመይ ሓደ ዓይነት ከኣ ናይ ክልኽን ካበይ ኢኽን ረኺብክኖ? በብናትና እንድዩ። በብናትና ብሓንሳእ ኮይንና ገሌና፣ ገሌና ኸዓ ተማኺርና ዝገበርናዮ እዩ። ብሓንሳእ ነቲ ክስታይ ንምምዕራግሲ ጽቡቕ ክስታይ፣ ጽቡቕ ኢና ክስታይ ተዋሃሂድና። ጽቡቕ፣ ጽቡቕ። ከመይ ኣሎ ሓድሽ ዓመት? ብጣዕሚ ጽቡቕ፣ ጽቡቕ ኣሎ። ሓድሽ ዓመት ብጣዕሚ ጽቡቕ፣ ብጣዕሚ ጽቡቕ ኣሎ። ክቡራት ተኸታተልቲ ሲኔማ ሰመረ፣ ከም እትሪእዎ ዘለኹም ስዊት ካፈ ግዳማ ጥራይ ደይኮነ ውሽጣ እውን ወቂባ እያ ተቐቢላትና ዘላ። እዘን ኣብ ስዊት ካፈ ዝሰርሓ የሕዋትና በዚ ትሪእወን ዘለኹም ባህላዊ ልባስ ኣዝየን ማዕሪገን ወቂበን እየን እንጉደተን ዘሰላስላ ዘለዋ። ንሕጂ ንሕጽር ዝበለ ዕላል ኣብ ደገ ወጽየን ምሳና ክንዘራረብ ግዜ ረኺብና ስለ ዘለና፣ በዚ ኣጋጣሚ ከኣ ንፈተውተን መቕርበን ነዚ ዝመጽእ ዘሎ ዓመት ናይ ዮሃና መልእኽተን ከመሓላልፋ ዕድል ረኺብና ክሳብ ዝሃልና ናብኦን ክነብለኩም እየ። ምሳይ ጽንሑ። ሽምኪ መን ክብል ዝሓፍተይ? ኣነ ኣልማዝ። ኣልማዝ። ሽምኪ መን እዩ? ኣድያም። ኣድያም። ምሕረት ይበሃል። ምሕረት። ሽም? ግዝያዊት። ሽመይ ገነት። ሕራይ እዘን ኣሕዋተይ፣ ኣቐዲመ ንኹላትክን ርሑስ ሓድሽ ዓመት ይግበረልክን። ዓመተ ሰላም፣ ራህዋ፣ ቅሳነት፣ እፎይታ፣ ኣብ ጥዕናኽን ምሉእ ጥዕና፣ ምስ ሰባት ምርድዳእ፣ ቅሳነትን ራህዋን ክኾነልክን ኣብ ስራሕክን ከዓ ዓወትን ኣሳልጦን ክኾነልክን እምነ። ብምቕጻል ዓመት 2026 ምስ ዝሪኦ ዘለና ምስ ትስፉ ሃዋህው ናይ ሃገርና ንስኽን እውን ትስፉ ዝኾነ ዕላማታት ሒዝክን ከም ዘለኽን እዩ ዝረኣየኒ እቲ ብሩህ ገጽክን። እንታይ መደባት ድወጠንክን ኣሎ? እስከ መን ኣላ ትምልሰለይ? መጀመርታ ከምዚ ንዓመታ ብሰላም ኣጽናሕና፣ ርሑስ ሓድሽ ዓመት። ኣሜን። ከምዚ ንዓመታ ብሰላም ፍቕርን ስኒትን ሰላምን ቅሳነትን ይግበረልና ንሃገርና። ኣሜን። ብጣዕሚ ኣነስ እየ ዝብል። ስራሕና ከዓ ብጽቡቅ ክንቅጽሎ ኢና ንደሊ። ሰላም። ብጣዕሚ ጽቡቅ። ቀኒልና ከዓ እንዳዘይና። ኣነስ ተዛሪበ ከዓ ኣይክእልን። ርሑስ በዓል ንኩሉ ህዝቢ ኤርትራ። መጀመርታ ንሲኔማ ሰመረ ነዚ ዕድል እዚ ዝሃብኩምና ነመስግነኩም። ካልኣይ ከዓ ንብምሉእ ህዝቢ ኤርትራ፣ ንስድራ ቤትና፣ ከምኡውን መሳርሕትና እንቋዕ ኣብቅዓና ንብል። እሺ፣ የቐንየልና በላ፣ ርሑስ ሓድሽ ዓመት። ክብረት ሃበልና። ቴንክ ዩ እዘን ኣሕዋተይ። እሺ። መን ሽምኪ እዛ ጓለይ? ማራናታ። ማራናታ። ክንደይ ደኣ ጥዕሚ እያ እዛ ሽምኪ? ጥዕምቲ ዶ? እወ። ንቀያየር ዶ? እንታይ? ሽም። ኣነ። ፈትያ ኣለኹ እዛ ሽም ክቕይራ ዶ? ሓራይ ወላ ቢቦ ክትብላ ትኽእል ኢኻ። ኦኬ፣ ቢቦ ኸኣ ትበሃል ኢኺ። ኦ፣ ጽቡቕ። ቢቦ ጓለይ እሞ ሓድሽ ዓመት ከመይ ኣሎ? ጽቡቕ። ከመይ ተስተማቒርዮ ኣለኺ? ደሓን እዩ። ደሓን እዩ? ደሓን እዩ ዋላስ ጽቡቕ? ደሓን እዩ። ኣይበላዕኽን ኢኺ ጀላተ? ጀላተ በላዕኹን፣ ባስተን ካፕቺኖን በልዐ። ኦኬ፣ ምስ መን ትዘዋወሪ ጸኒሕኺ ኣብዚ ከተማ? ምስ ማማ። ሓራይ ደስ ዝበለኪ ነገር እንታይ ኣሎ? ሓድሽ ዓመት። ሓድሽ ዓመት ምዃኑ። እንታይ ማለት እዩ ሓድሽ ዓመት? ክሪስማስ። ሓድሽ ዓመት ማለት ክሪስማስ ማለት እዩ። ኣሃ፣ ሓድሽ ቁጽሪ ድዩ ዝቕየር? እወ። ሽዑ ክንደይ ነይሩ፣ ክንደይ ይኸውን ኣሎ ሕጂ? ጭኺ። ኣጃይ። 2025 ነይሩ። ክንደይ ትኸውን ሽዑ? ዓመተ ምህረት 2025። 26 ትኸውን ሕጂ። 26። ሓራይ። እሞ ርሑስ በዓል ሓድሽ ዓመት ትብልዮም ትደልዪ ኣሕዋትኪ ፈተውትኺ ገለ ኣለዉ ዶ? እወ። እስከ ኩሎም ዘርዚርኪ በል ንገርለይ። ሰኑ። ሰኑ። ኣሜን። ኣሜን። ናእሚ። ናእሚ። ሰሊኾም። ኦኬ። ማማ ጽገወይኒ። ማማ ጽገወይኒ። ሰናይ። ሰናይ። ሴም። ሴም። መሓሪ። መሓሪ። እዚኦም ኩሎም እንታይ እዮም ሕጂ? ቤተሰብ ድዮም? የሕዋተይ። ኣሕዋትኪ እዮም ኩሎም? ኣሰይ። ኣሰይ። እዛ መጻወቲ ዳ መን ይገዝኤልኪ? ማማ። እሞ ከመይ ከ ተሓጒስኪ ዶ? ኩሉ ተዛዊርኪ ዶ? እወ። ሕጂ ትምህርትኺ ኸ ፈተና ይዳሎ ኣሎ፣ ከመይ ይዳለዊ ኣለኺ? ጽቡቕ። ጽቡቕ ነጥቢ ተምጽኢ ዲኺ? እወ። በሊ ንዚኣ ካሜራ ከኣኒ ርሑስ ሓድሽ ዓመት በልያ። ሓድሽ ዓመት። ካልእ ከ? ባይ፣ ካልእ ዲኣ ከለኺ? ዋው። ክቡራት ተኸታተልቲ፣ ኣብ ርሑቕን ቀረባን ዘለኹም ተኸታተልቲ ሲኔማ ሰመረ፣ ኣብ ዘለኹምዎ ሰናይን ጥዕናን እናተመነና፣ ከምዚ ትርእይዎ ዝጸናሕኩም ምኽንያት ምቕባል ሓድሽ ዓመት 2026 ኣብዛ ውቅብቲ ከተማና ኣስመራ ኮይና ዘሎ ሃዋህው ምዕሩግ ኣቀባብላ ናይ ሓድሽ ዓመት ኣስመራ ከመይ ትመስል? ነዚ ዝመጽእ ዘሎ ዓመት ሰላም፣ ዓመት ራህዋ ክኾነልና እንዳተመነና፣ ምንዮት ጥራይ ኮይኑ ከይተርፍ፣ ዘለና ኣቀባብላ፣ ዘለና ምዕሩግ ሃዋህው ናይ ጎደና ኣስመራ እንታይ ይመስል፣ ናባኹም እንዳዳህሰስና ነብሎ ኣለና። ተረኺበ ዘለኹ ቦታ እምበኣር ዋካ ዝበሃል ካፌ እዩ፣ ፊት ሲኔማ ኢምፖሮ። ኩላትኩም ኣብ ደገ ዘለኹም መንእሰያት ይኹን ዓበይቲ፣ ሲኔማ ኢምፖሮ እንድሕር ደኣ ዘኪርና፣ ኣብቲ ጎደና ዘሕለፍናዮ ህይወትን ዝኽርታትን ኣብ ሓድሽ ዓመት ንገብሮም ዝነበርና ንጥፈታትን ትዝ ከም ዝብለኒ ርግጸኛ እየ። ሶ፣ ትዝታኹም ንምሕዳስ፣ ሲኔማ ኢምፖሮን ከባቢኣን እንታይ ትመስል ኣብዚ ሓድሽ ዓመት ንምድህሳስ እየ ኣብዚ ተረኺበ ዘለኹ። እዚ ብድሕረይ ብኣዝዩ ምዕሩግ ኣገባብ ወቂቡ ዘሎ ቦታ ኸኣ ብኣዝዮም ደስ ዝብሉኻ ትስፉዋት መንእሰያት ፍቕርን ጸወታን ዕላልን ሰሓቕን ኣማሚቖምዎ ይርከቡ ኣለዉ። ሕራይ እምበኣር ክቡራት ተኸታተልቲ ሲኔማ፣ ኦ፣ ዓርከይ! ዓርከይ ማዕረ። ሰላም እዩ? ከመይ፣ ከመይ? ርሑስ በዓል። ዋ፣ ሒዝካያ ካብ ኣውደ ዓመት። እንኳዕ ኣብዚ ኣብቅዓና። እስኻ ትመስል እያ። እስኻ ትመስል እሳ ኣውደ ዓመት። ክብረት ሃበለይ። እውይ። እሞ ደርሆ ደኣ ትስዕም ድያ? ትተኩብ? ኖ፣ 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 ደርሆ ኣይትተኩብን እያ። ኦኬ። ኣውደ ዓመት ከመይ ኣሎ? ጽቡቕ። ኩሉ ሰላም? ጽቡቕ። ብወገንካ? ቤላ፣ ኣምላኽ ይመስገን። ተጽምብሎ ኣለኻ? ንኹለን ደርሁት በዛ ዕድል እዚኣ ከመስግነን ይደሊ። ብኸመይ? ስለምንታይ ናብዛ ዓለም ሰን ኢና ኣምጺእናን። ደቂ ኣንስትዮ ደርሁት። ኦኬ። ደቂ ኣንስትዮ ደርሁት ከመስግነን ይደሊ። ሰባት ኣይኮንኩን ኢለ። ደቂ ኣንስትዮ ደርሁት። ኣሃ። እዋ። ንዓለም ዘምጽኣ፣ ንደቂ ተባዕትዮ ደርሁት ደምጽኣስ ደቂ ኣንስትዮ ደርሁት ስለ ዝኾና። ያ፣ ሒዝክን ኣለኻ ምሽ? እዋ። ከመይ? ከመይ እሞ ሓድሽ ዓመት ከመይ? እዋ፣ ሪኸ፣ ሪኸ። ከም ደርሆ መጠን፣ ከም ደርሆ መጠን ሓድሽ ዓመት ከመይ ትጽምብሎ ኣለኻ? ደሓን እዩ መቸም፣ ቁሪ ኣሎ። ቁርን ደርሆ ይሰማማዓኒ። ስግኣት ገለ የለን? ኣብ ሓድሽ ዓመት ምሕራድ ገለ ገለ ገለ? ኖ፣ ኖ፣ ኖ። ገዲፎሞ። ገዲፎሞ። ደርሆ ዝበሃል ምሕራድ ተገዲፉ። ጽቡቕ። ኣንስተይቲ ቁሩብ። ኣሃ፣ ኣንስተይቲ ቁሩብ። እወ፣ ቁሩብ ይሓይሽ። ኣብኡ መዝበል። ክቡራት ተኸታተልትና ሲኔማ ሰመር፣ ከም እትሪእዎ ዘለኹም ንመጀመርታ ግዜ ብምዕሩግ ኣገባብ ንህዝቢ ኢንተርቴይን እንዳገበረ ኣብ ኣፍ ደገ ስካፎ ክንረኽቦ ዝጸናሕና ሓውና ኣዶናይ ናይ ደርሆ ምስሊ ብምሓዝ ንዝመጹ ካስተመራትና ኣዝዩ እንዳዘናግዐ ነቲ ሓድሽ ዓመት ፍሱህ መንፈስ ንኽሕልፍዎ ዓቢ ጻዕሪ ዝገብር ዘሎ መንእሰይ እሞ በዚ ኣጋጣሚ ከመስግኖ ይደሊ። ኣዶናይ ሓወይ፣ ቴንክ ዩ። ርሑስ በዓል ሓድሽ ዓመት። ትብሎ ተለካ፣ ዮሃና ክትብሎም ትደሊ፣ ኣሕዋትካ፣ ፈተውትኻ፣ መቕርብካ፣ ንኹሎም ኣብዚ ሃገር እዚ ዘለዉ፣ ንኹለን ደርሁት፣ ዝተረፈ ኸኣ ንኹሎም ቤተሰበይ። ቴንክ ዩ ኣዶናይ። ቴንክ ዩ ዝዓርከይ። እዚኣ ኸኣ ብዘሐጉስ ብስራት ንኹሉ ተዋሳኣይን ንኹሉ ኣዝዩ ዘስተማቐረን መንእሰይ ከምታ ሲኔማ ሰመረ ትሰርሓ ልክዕ እዚኣ ኸኣ ብዝበለጸ ካብ ቲያትር ዝበለጸ ዝጠዓመ መግብን ኣዕጋቢ ዝኾነን ዝተፈላለየ መግቢ ቀሪብናልኩም ኣለና። ሕጂ ናይ ክልቴና ኸኣ ወሰድ ኣብቲ ፖስተር ክጠቕመና ማታ። ያው። በዚ ኸኣ ንኹሉ ዓማዊልና ብዘድሊ ዓቐን ብዘድሊ ብዝሕን ንኹሉ ነቕርበሉ ሚኒስትራና እዩ። በዚ ኩሉ ዝኾነ ሰብ ክዕንገለሉ ዝኽእል እዩ። ሚስተር ደርሆ እየ። የቐንየለይ። በዚ ምኽንያት እዚ፣ እዚ ኸኣ እቲ ኩሉ ዝገበርናዮ መጀመርታ ዴኮሬሽን እዩ። ይቕጽል ከኣ ምስ ግዜ። ዓይንኹም ብዘዕግብ መግቢ ናይ ከብድኹም ከኣ ዘጽግብ ዝኾነ ፕሮዳክት ናባኹም ነቕርብ ኣለና። ከይትጠልሙና። First of all, I would like to you to introduce me using your names and where you came from. My name is Shane from Singapore. Singapore. I'm Jessica from the US. Okay, nice to meet you. Nice to meet you. How do you feel Eritrea? And how long have you been in Eritrea? Just one day. I think it's very clean, very organized, very safe. Thank you. I've been here for 5 days and it's an incredibly safe city. It's very beautiful, it's very easy to walk around, and I've really enjoyed it. Especially, people are so friendly. I've made a lot of friends sitting at the cafes, chatting, talking to people. It's been really nice. Thank you. Thanks so much for your explanation. And I would like to ask you a sort of question. You have been in Eritrea, and this day, after sort of days, there will be a coming of New Year. So how do you expect that New Year? And what makes it different to be celebrated it in being in Eritrea? Oh, I don't know what's gonna be like, but I predict it's gonna have a lot of lights, noise, music, sound, and celebration. People are gonna be happy. Thank you. I think what was really special about being in Asmara during this time is the beautiful lights. And I've been here for 5 days, so I saw the Christmas Eve lights in the beginning, and I've seen how things change. They keep putting up new things. They keep putting these banners, they weren't even here a couple days ago. So, like, I love seeing the city come to life. I think it's really fun. And that board right outside of the cathedral, the posters that tell you all the things that are going on, there's definitely events that are happening on New Year's Eve. So I think it'll be really fun. There will be music. I don't know if there will be fireworks. But yeah, I think that's what New Year's Eve would be like. Okay, thank you for having you, and I wish you the best year of your life and this. You too. Thank you. Thank you. Thank you, sir. Thank you. Thanks, guys. Enjoy your time. Sorry for your interruptions. ናብ ኢምፖሮ ገጽና ክንከይድ። እዋ፣ ኢምፖሮ ኸኣ ከም ትሪኣ ዘላ ኣዝያ ኣዝያ ጸቢቓ እያ ዘላ። ዋላ እቲ ሰባ ከማን ኣዝዩ ሕጉስ መንፈስ ይኹን ፍሽኽ ትብል እያ ዘላ እዚኣ። ተስፋ ዘለዎ ራእይ ዘለዎ ደስ ዝብል። ዝመስለካ ኩነታት እንዳተዓዘብና ኢና ንኸይድ ዘለና። ብጣዕሚ እዩ። እንኳዕ መፀናታ፣ ንሕና እውን ከሲብና። ብጣዕሚ። እዚኣ ኣላ። ጽቡቕ ትቡን እሞ። እሞ እዚኣ ኮፍ ክንብል? መማወቂት ከዓ ትኾነና። ሰላም። ከመይ ውዒልኪ ዝሓፍተይ? ደሓን ዶ ውዒልኪ? ከመይ ዝበለ። ኦኬ፣ ሕራይ እምበኣር ሕጂ ክቡራት ተኸታተልትና ኣብ ሲኔማ ኤምፖሮ ኢና ተረኺብና ዘለና። እዛ ሓፍትና ኸኣ ምዕሩግ ኣገባብ ቡን ብምድላው ንሕብረተሰብ ተገልጋሊ ናይዚ ከተማ ዝኾነ ኣብዚ ዝመጸ ካፈ ብሰናይ እንግዶት ምስ ቡን ቀሪባ እያ ተዳልወልና ጸኒሓ። ርሑስ በዓል ዝሓፍተይ። የሕቢሩ ንኹላህና። ኦኬ፣ መን ክብል ሽምኪ? ሩታ። ሩታ። እንኳዕ ኣብዚ ብጻሕና። ኣሜን፣ ንኹላህና። ሩታ ሓፍተይ፣ ኩነታት ምቕባል ሓድሽ ዓመት ከመይ ተስተማቕርዮ ኣለኺ? ኣዝዩ ጽቡቕ ብጣዕሚ። ምስ መን ክትሕልፍዮ ደስ ዝብለኪ? ከመይ ትውዕልዮ ኣለኺ ዝወዓሎ? ምስ ፋሚልና ኩላህና። ከምዚ ምሽ ኣሎ ንኹሉ ህዝቢ ኤርትራ፣ ንሓይልታት ምክልኻልና፣ ንክቡር ፕረዚደንት ኢሳያስ ኣፈወርቂ ኮላይ ርሑስ ሓድሽ ዓመት። ንፋሚልና ንኹላህና ንዓኹም ኮላይ። ነዚ ብምኽንያት ሓድሽ ዓመት ብዙሕ ለውጢ እዩ ዝገብር ሰብ። ንስኺ ኸኒ ከምዚ ኢልኪ ቡን እቲ ወኒ ማለት እዩ። ቡን ሲ ጽቡቕ ትኽእል እያ ማለት እዩ። ምክንያቱ ኣዝያ ጥዕምቲ ዘላ እዛ ቡንኪ። ተዓዘብትና ዕድል ኣይገበርኩምን። እዛ ጥዕምቲ ቡን ንሕና ከሲብና ኣላ ኣለና። ግን ደሓን ዳርጋ ሰተኹም። ከምዚ ኢልካ ተሕልፍያ ከለኺ ከመይ ደስ ይብለኪ ንዓኺ? ወይ ከዓ ንዓመታ ትገብርዮ ለውጢ ከዓ? በቃ ካብዚ ንላዕሊ ንኹላህና በቃ ለውጢ ዘለዎም በቃ እግዚኣብሔር ዝበሎ ኩሉ ናይ ለውጢ ዓመት እያ ከዓ ሎሚ ዓመት። ልክዕ። በቃ ብጣዕሚ። ምሸት ምሸት ድያ ትገብሪ ዘለኺ ቡን ወላስ ካብ ንግሆ ጀሚርኪ ሙሉእ መዓልቲ ኢኺ? ምሸት ምሸት ኢና። ከመይ እሞ እዚ ሃዋህው፣ እዚ ቁሪ፣ ምስዚ ሓጎስ፣ ምስዚ ኩሉ ሰብሲ ከመይ ንዓኺ? ከመይ ትገልጽያ ሕጂ ሓድሽ ዓመት? ብጣዕሚ ጽቡቕ። ፍልይቲ እያ ደላ። ኣዝያ ኸኣ ፍልይቲ ኮይና ክትውዕል ን26ሲ ንጽበያ ኣለና። ኣረ፣ በዚ 2026 ዘሎ ኣቀባብላ ኣዝዩ ምዕሩግ ከም ዘሎ ንሪኦ ኣለና። እቲ ኣብዚ ዝመጽእ ተኣንጋዳይ ወይ ከኣ ኣገልግሎት ትህብዎ ሕብረተሰብ እንታይ ዓይነት ግብረ መልሲ ህበኩም? ኣዝዩ ጽቡቕ፣ ብጣዕሚ ናይ ጽቡቕ ኣገልግሎት ኢኹም ተቐብሉና ገለ እዩ ዝብሉ። ንስኹም ከኣ ትርእይዎ ኣለኹም ብዓቢኡ። ብጣዕሚ፣ ብጣዕሚ ጽቡቕ። ሓራይ እምበኣር ክቡራት ተኸታተልቲ ሲኔማ ሰመረ፣ ከም እትሪእዎ ዘለኹም ኣብ ኢምፖሮ ሕምብርቲ ከተማ ኣስመራ ኮፍ ኢልና ኢና ቡና እንዳሰተና ናባኹም ነብሎ ዘለና። ምናልባት ኣብ ደገ ዘለኹም ሕጂ እውን እደግማ ኣለኹ፣ ቀርብለኩም ይኸውን፣ ዝኽርታት ክህልወኩም ይኽእል፣ ትዝታ ክህልወኩም ይኽእል። ኣብ ሲኔማ ኤምፖሮን ከባቢኡን ዘሕለፍኩሞ ታሪኽ ብዙሕ ክኸውን ከም ዝኽእል ይርድአኒ እዩ። ንሕጂ ኸኣ ብሽምኩም ነዚ ርሑስ ሓድሽ ዓመት ኣብዚኣ ማእኸል ሲኔማ ኢምፖሮ ኮይነ እዛ ቡን እዚኣ ምስ ኩሎም መሳርሕተይ ኣብ ጎነይ ዘይትፍለ ሪም ብጸይተይ ኮይና ቡን ንሰቲ ኣለና። ስለዚ ብሽምኩም ክንጨርማ ኢና። ሕዙልና ኢኹም። ጥዕምቲ ብጣዕሚ፣ ተቐንእና ኣለ ከይትብሉን እምበር ሓሊፋትኩም እያ ሓቂ ሓይሽ። ጥዕም ቡን። ብስምኩም በዓል ንሰቲ ኣለና። ገለ ዓይነት። ሓሊፋትኩም። ጥዕምቲ ቡን። ክቡራት ተኸታተልቲ ሲኔማ ሰመረ፣ ከም እትሪእዎ ዘለኹም ርሑስ በዓል ሓድሽ ዓመት እናበልና ኣብ ማእኸል ኣስመራና ኮይንና ኩሉ ሃዋሁ ናይ ኣስመራ ናባኹም ክነብሎ ጸኒሕና ኣለናን። በዚ ኣጋጣሚ ኸኣ ንኹላትኩም ኣብ ውሽጥን ኣብ ደገን ትርከቡ ክቡራት ተኸታተልትና ዓመተ ሰላም፣ ራህዋ፣ ቅሳነት፣ እፎይታ ክኾነልኩም ንምነ። ኣብ ስራሕኩም ዕቤትን ኣሳልጦን ዓወትን ክኾነልኩም፣ ኣብ ጥዕናኹም ቅሳነትን ሙሉእ ጥዕናን ንምነየልኩም፣ ምስ ሰባት ምርዳእ እውን ክህልወኩም ንምነ። ዓመተ ሰላም፣ ዕቤትን ብልጽግናን ከምኡ እውን ዓወትን ይግበረልኩም። ርሑስ ሓድሽ ዓመት ደጊምና ደጋጊምና። እዋ፣ ከምዚ ኤማ ሓወይ ክብሎ ጸኒሑ እዩ። ደጊምና ደጋጊምና ርሑስ ሓድሽ ዓመትን በዓል ልደት እንዳበልና፣ ከምቲ ልሙድ ሳብስክራይብ ግድን ክንጽበ ኢና። ሳብስክራይብ ንስራሕና ዘዕብዮ፣ ኮመንት ከኣ ካብ ኩሉ ማለት እዩ። ክንገብሮ ዘለናን ዘጉደልናዮ እንተሎ ከኣ ኮመንት ግድን ክንጽበ ኢና። ላይክ፣ ሼር ከኣ ናብ ኩሉ ንኽባጻሕ። ናይ ክቡራት ተዓዘብትና፣ ከምቲ ልሙድ ናባኹም እሞ ንሕና ከኣኒ ንዓኹም ንምሕጋዝ መደብ ንምቕራብ ከኣ ድሕር ኣይንብልን ኢና። እዚ ይመስል ናይ ሎሚ መደብና። ኣብ ቀጻሊ ከኣ ብኻልእ ክንራኸብ ስለ ዝኾንና፣ ንቐደም በሉ ሕጂ። Christmas tree, oh. ክቡራት ተኸታተልቲ ሲኔማ ሰመረ፣ ከምዚ ክንዘሮ ዝጸናሕና ኣብ ከባቢ ኢምፖሮ ኢና ንርከብ ዘለና፣ ኣብ ኢምፖሮ ካፈ። ኣብዚ ኸኣ ሓንቲ ምውቕቲ ስድራ ቤት ረኺብና ኣለና። ፍቕሮም ኣዝዩ ደቕንአካ። ነዚ ዝመጽእ ዘሎ ሓድሽ ዓመት ብሰናይ፣ ብፍቕሪ፣ ብሓድነት፣ ብሓልዮት እንዳተለጋገሱ ተስፍኦም ኣበሪኾም ደቆም ሒዞም ኣብዚ ክዘዋወሩ ረኺብናዮም ኣለና። እሞ ከመይ ይመስል ምቕባል ቅንያት ሓድሽ ዓመት ናብኦም ክነብለኩም ኢና። መጀመርታ ሽምኪ? ኦኬ። ዮዲት ትበሃል። ኦኬ። ሽምካ መን እዩ? በረኸት። እሰይ። እሰይ። ኦኬ፣ እሞ ከመይ ኣሎ እዚ ሃዋህው ናይ ምቕባል ሓድሽ ዓመት? ከመይ ተስተማቕርዎ ኣለኹም? ምቕባል ሓድሽ ዓመት ብጣዕሚ ጽቡቕ ኣሎ። ጽቡቕ ሃዋህው እዩ ዘሎ። ጽቡቕ? ጽቡቕ እዩ። 2025 ጽቡቕ ኣሕሊፍና፣ ሕጂ ከዓ 2026 ከዓ ጽቡቕ ከነሕልፎ ተስፋ ንገብር። ኩሉ ከዓ ሰላም ክኸውን እዩ፣ ኩሉ ነገር ጽቡቕ ክኸውን እዩ። ኦኬ። በረኸት ወደይ፣ 2025 ተወዲኣ፣ 2026 ንሰግር ኣለና፣ ሓቀይ? እንታይ ደስ ዝብለካ ኣብዚ ዓመት እዚ? እንታይ ክኸውን ደስ ትብለካ ንዓኻ? እንታይ ትምነ? እንታይ እዛ ኬክ ትምነ? መቂራትካ እያ ዘላ፣ ምሽ ዶ? እንታይ ትምነ እስከ? ኣብዚ 2026። እንታይ ደስ ትብለካ እንታይ እያ? እጆ። እ? ሰዓት። ኦ! ገርመኩም ዝዓበየ ነገር እዩ ዝነግረና ዘሎ። ግዜና ጽቡቕ ጌርና ክንጥቀመሉ ማለት ሰዓት መሪጽና ኣሎ። ኣብዚ ሓድሽ ዓመት ንዓኻ ትብህጎ ደስ ዝብለካ ክኸውን ትደልዮ ነገር ከ ኣሎ? እ? ጽቡቕ፣ ጽቡቕ ክኸውን። እዚ ዓመት እዚ ኸኣ ጽቡቕ ክኾነልካ ኢኻ ትምነ። ራእሲ ወደይ፣ ኣብ ትምህርትኻ ከመይ ትምነ? ጽቡቕ ውጽኢት ከተምጽእ ክገብረልካ እየ፣ ጆኻ። ስኒት፣ ከመይ ቀኒኺ? ገርመኩም ከምዚ ቅድሚ ሕጂ ረኺበዮ ዝነበርኩ ተማሃራይ፣ ሕጂ እውን ተማሃሪተይ ረኺበ ዘለኹ። ስኒት ትበሃል። ስኒት ክብሮም ካብተን ኣዝየ ዘድንቐን ብሉጻት ተማሃሮ ናይ ቤት ትምህርቲ ሞዴል። ሕጂ ኣብ ቤት ትምህርቲ ባርካ። ባርካ ትርከብ ኣላ። ብኣዝዩ ጽቡቕ ዝኾነ ነጥቢ እናኸደት ትኸይድ ዘላ ተማሃሪት እያ። ስኒተይ፣ ርሑስ ሓድሽ ዓመት፣ እንቋዕ ኣብቅዓኪ። ከመይ ኣሎ ቅንያት ሓድሽ ዓመት? ከመይ ትቕበልዮ? ቅንያት ሓድሽ ዓመት ጽቡቕ ኣሎ። ካብ 2025 ዝነበረ ለውጥታት እውን ብተመሳሳሊ 2026 ብዓቢ ሰላምን ሓጎስን ህዝቢ ኤርትራ። ጽቡቕ። ከምቲ ኩሉ ግዜ ንዛረበሉ ነበርና፣ ዝኾነ ሰብሲ ኣብ ሓድሽ ዓመት ጥራይ ኣይኮነን ለውጢ ክገብር ዘለዎ፣ ኣብ ደቓይቕ ለውጢ ክገብር ዘለዎ ኢና ንብል፣ ሓቀይ? እዚ፣ እንታይ ምኽሪ ምሃብክዮም እዞም ሓድሽ ዓመት ጥራይ እንዳተጸበዩ ለውጢ ክገብሩ ዝደልዩ ሰባት? ኣብ ሓድሽ ዓመት ጥራይ ኩሉ ሻዕ ለውጢ ክገብር ዝፍትን ሰባት ሲ ከምዚ ጌጋ ኣረዳድኣ እዩ። ከምዚ ላይክ ኒው ደይ ክትከውን ከላ፣ ሓድሽ ዓመት፣ ሓድሽ መዓልቲ ክትከውን ከላስ ሓድሽ ህይወት ክንጅምር ከም ዘለና፣ ነቲ ዘለና ሕማቕ ነገር ገዲፍና ድማ ብሓድሽ መንፈስን ብሓድሽ ሓጎስን ክንጅምሮ ዘለና መዓልቲ ንምነየሎም ከኣ እዩ ተስፋ ማለት እዩ። ጽቡቕ። እሞ ዮሃና ክትብልዎ ትደልዩ ወይ ከኣ ብምኽንያት ሓድሽ ዓመት ዝኾነ መልእኽቲ ክትሕልፍዎ ትደልዩ? መጀመርታ ናብዚ ግዜ ክንበጽሕ ዘብቅዓና ልዕሊ እግዚኣብሔር ኣምላኽ ተመስገን ንብሎ። ድሕሪኡ ኸኣ ንክቡራት ወለደይ፣ ከምኡ ንኩሉ ቤተሰበይ፣ ብሓፈሻ ንህዝቢ ኤርትራ ብምሉኡ። ጽቡቕ። ናብ ስኒት ሓሸይ። ምቁረይ። ርሑስ ሓድሽ ዓመት ክትብሎ ትደሊ? ንመን ክትብሎ ትደሊ? ደቂ ትምህርትኻ፣ መማህርትኻ፣ መምህርካ፣ ስድራኻ፣ ኩሎም ንመን ክትብል ትደሊ? ንባባ፣ ንሉሉ። ንባባ፣ ሓራይ ካልእ ከ? ሉሉ። እ? ሉሉ መን እያ? ሓፍትኻ ድያ? ኮነን ሓትነይ። ሓትነኻ፣ እሰይ፣ ሓራይ። ምቁረይ ከ? ኣነ ርሑስ ሓድሽ ዓመት ክብሎ ዝደሊ ንመላእ ህዝቢ ኤርትራ፣ ነቶም ሕጂ ነቶም ኣዕሩኽተይ ወይ ከኣ ነቶም ኣብ ወጻኢ ዘለዉ ኣሓታተይን ኣኮታተይን ንዖም ሰላም ክብሎ፣ ርሑስ ሓድሽ ዓመት ክብሎ። በሳ፣ ስኒተይ ከ? ኣነ በዚ ኣጋጣሚ እዚ ዮሃና ክብሎ ዝደሊ ሰብ፣ ስድራ ቤተይ፣ ንዓኹም፣ ንመላእ ህዝቢ ኤርትራ፣ ንምክልኻል ህዝቢ ኤርትራ፣ ብዓቢኡ ንኩሎም ኣዝማዲ ኣብ ደገ ዘለዉ፣ ንሓፈሻዊ ኣብ ውሽጥና ዘሎ ህዝቢ ኤርትራ። ርሑስ በዓል ደጊምና። የቐንየልና፣ ርሑስ ሓድሽ ዓመት፣ በዓል ልደት። ኣሜን። ኣሜን፣ ኣሜን። እንኳዕ ሓጎሰኩም። እሺ፣ ቻው በል፣ ቻው ምቁረይ። ጥዕምቲ ኬክ ድያ? እ? Thank you። ከመይ? ሰላም። ገዛ እተው፣ ናብቲ ከተማ ኣለዉ። ከመይ ኣሎ ጥዕናኻ? ብዛዕባ ጥዕና እስኪ ንፈልጥ። ክሳይ፣ ኣጋጣሚ ኣብቲ ከተማ ክሳይ ሎምስ ከምዚ ቁሩብ ዕድል ክንበካ ንዓተ ናይ ቃለ መጠየቅ ገለ ብዛዕባኻስ ኣብኡ ከሎ ኸዓ እሱ ደሃይ ይፈልጥ ገለ ኢሎም። ሳብ? ሓራይ እምበኣር ክቡራት ተኸታተልትና ሲኔማ ሰመረ፣ ሕጂ እምበኣር ቀጺልና ካብዚ ጎደና ዝረኸብናዮ መንእሰይ ኢና ናባኹም ክነብሎ። ሙሉእ ስምካ መን እዩ? ስመይ እሰይ ኤፍሬም ተወልደ እበሃል። ኦኬ። ሓራይ እሰይ ኤፍሬም፣ እንቋዕ ናብዚ ዝመጽእ ዘሎ ሓድሽ ዓመት ብሰላም ኣብጽሐካ። ኣብዚ ዝመጽእ ዘሎ ሓድሽ ዓመት እስኻ ከም ትምኒትካ፣ ከም ድሌትካ እንታይ ክኾነልካ ምተመነኻ? እቲ ሓድሽ ዓመት ድምነዮ እኮ ኩሉ ሰብ ነናቱ ይዛረብ እዩ። ሓድሽ ዓመት ከም ዝኾነለይ ጽቡቕ ነገር ይዛረብ እዩ። ግን ኣነ ግን ኣብ ዝኾነ ሰዓት ክልወጥ እየ ደሊ። በቲ ናተይ ነገር ከኣ እቲ ሕጂ ኣነ ክኾኖ ደሊ ልክዕ ኩዕሶ እኮ እፈትዎን የፍቅሮን እኳ ተኾንኩ፣ ኣብቲ ሕጂ ሓሲበዮ ዘለኹ ከኣ ኣብታ ሓንቲ ንእሽተይ ድብላ ጋንታ ወላ ብዙሕ ሰብ ይሕግዘኒ፣ ኣጆኻ ብለኒ፣ ወላ ፋዘረይ እቲ ደዕበየኒ ማለት እዩ፣ ወላዲየይ ገለመለ። ሕጂ ብሕማም ኣጋጣሚ ናይ ኣምላኽ ኮይኑ ጸጸር ሓሞት ኢላ ጀሚራ ገለመለ፣ ሽዑ ከኣ ናብ ካንሰር ስዒባ ማለት እዩ። ንኤፍሬም ተወልደ ኢደ ኢድካ ኢልና ክንሕክሞ ጎፋውንድ ወፂኡ ኣሎ። ኣብቲ ጎፋውንድ ድማ እጃምና ክነበርክት ይፅዋዕ ኣለኹ ማለት እዩ። ብዙሕ ኣይዘረቡ ገለመለ ይሰምዕን እየ ነይረ። ኣብዚ ሕጂ ሰዓት ሓሚሙ ንህንዲ ከይዱ ገለ ግን ማዕረ ክንደይ ሰባት ብዙሕ ሰብ ተሰሚዕዎ። ሳዕ ፌስቡክ እሱ ሓያል ከም ዝነበረ፣ ሓያል ተጻዋታይ ዝበልጾ ከም ዘየለ፣ ልዕሊኡ ሃገራት፣ ልዕሊ 25 ሃገራት ገይሹ። እዚ ከማን ስለ ደይተገልጸ እምበር ወላ ልዕሊኡ ገይሹ ክኸውን ይኽእል። ግን ንዓይ ግን ሓቦ ኮይኑ ኣሎ ኣብዚ ሰዓት እዚ። ኣነ ኸኣስ እዚ ነገር እዚ ወላ ሕማም ኣጋጢሙ ገለ ኩሉ ናይ ኣምላኽ እዩ። ኣነ ኣይከኣልኩዎን ነይረ፣ ንባዕለይ ክጭነቕ ከብል እየ ቀንየ ነይረ ማለት እዩ። ፈቐዶ ማይ ጨሎት ገለ መለ ከይድ ቀንየ። ግን ነገራት መድሃኒት ተኣዚዝለይ፣ ግን ኩሉ ነገር ኣብ ሰዓት እዚ ኣብ ጽቡቕ ኩነታት እየ ዘለኹ። ኣብ ሰዓት እዚ በቃ ኩሉ እቲ ሕማመይሲ ፋዘረይ ሓሚሙ ጽቡቕ እዩ። ኣነ ኸኣ ብስፖርት ገይረ ነቲ ሕማመይ ክጎትኦ እደሊ ማለት እዩ። ስፖርተኛ ኣይሓምምን። ስፖርት ኸኣ ኣዝየ እየ ደፍቅሮ ማለት እዩ። ሕጂ ኸኣ ዝኾነት ጋንታ ዝኣተኹዋ ገለ የብለይን። ግን ኩሉ ሰብ ንፉዕ ከም ዝኾንኩ ኣምነለይ። ኣብዚ ሕጂ ሰዓት ከኣ ተሓጒሰ እየ ዝዛረብ ዘለኹ ማለት እዩ። ሲኔማ ሰመረ፣ ዜና ስፖርት ገለ ብዙሕ እከታተል እየ። ብዓቢኡ ከኣ ኣቦይ ስለ ዘለኒ ጸገም የለን። ኣብ ዝለዓለ ደረጃ ክበጽሕ እደሊ ማለት እዩ። እዛ ዓመት እዚኣ ከኣ ዓመተይ ኢለ እየ ድብገስ ኩሉ ግዜ ማለት እዩ። ኣበየናይ ዓዲ እዩ ዘሎ ኣቦኻ? ኣበይ ኮይኑ እዩ ዝሕከም ዘሎ? ኣብ ሂንድ ኣሎ። ኣብ ሂንድ ሃገር ከይዱ ኣሎ። ከምዚ ክትብሎ ዝጸናሕካ እሰይ ሓወይ፣ በዚ ኣጋጣሚ እዚ ነቦኻ ምሉእ ጥዕናን ምሕረትን ኮይኑ ኣብዚ ዓመት እዚ ንስኻ እውን እቲ ትምነዮ ነገራት እሱ ምዃኑ እናተረደአና ምሉእ ጥዕናን ምሕረትን ነቦኻ ንምነ። ንስኻ ኸኣ ነቲ ትምነዮም ሓሳባት ኣብ ፍጻመ ክበጽሐልካ ኣብዚ ዓመት እዚ ንምነ። ጥዕንኡ ብሰላም ክመጸካ ኸኣ ካብ ኩሉ። እሞ ክቡራት ተዓዘብትና፣ ከምዚ ክብለና ዝጸንሐ እሰይ ሓውና እዩ። ኩሉ ሰብ በብዓቕሙ ክሕግዝ ዝደሊ እንተሎ ኸኣ ብዓብዩ ናይ እሰይ ቴሌፎን ወይ ከኣ ናይ ኤፍሬም ተወልደ ኣብ ታሕቲ ክንጽሕፈልኩም ኢና። ስለዚ ኤርትራዊ ከኣ ኩሉ ግዜ ተሓጋጋዛይ ስለ ዝኾነ ኣማን ብኣማን ንኣምን ኢና። ብሓገዝ እዩ ሕጂ እውን ጽቡቅ ገይሩ ዝሕከም ዘሎ። ኣብ ቀጻሊ እውን ሓውዩ ብጥዕንኡ ተመሊሱ ንሃገርና ጽቡቅ ከበርክተልና፣ ናብ ደቁን ናብ ስድራ ቤቱን ከኣ ብሰላም ክምለስ ከኣ ካብ ልብና እንዳተመነና ኢና። እሰይ ሓወይ ምሕረት የውርደሉ። ተስፋ ገብር ከኣ ብጥዕንኡ ክምለሰና ከኣ። እሺ፣ ርሑስ ሓድሽ ዓመት። ርሑስ ሓድሽ ዓመት እሰይ ሓወይ። ክቡራት ተኸታተልቲ ሲነማ ሰመረ፣ ኣብ ዘለኹምዎ ሰናይን ጥዕናን ዓወትን ኣሳልጦን ንምነየልኩም። ኣብዚ ዝመጽእ ዘሎ ዓመት 2026 ንምሉኣትኩም ዓመተ ራህዋን ስኒትን ሰላምን እፎይታን ብልጽግናን ዓወትን ክኾነልኩም ንምነ። ናይ ሎሚ መደብና ግን ከምዛ ዝረኣኹማ ኣዝዩ ኣዝዩ ምዕሩግን ደስ ዘብልን እዩ ነይሩ። ጽቡቕ ምሸት ኣምሲናኩም ክንከውን ከኣ ካብ ልበይ እናተመነኹ እየ። ከምቲ ልሙድ እያ። ብዝተፈላለዩ ምኽንያት ኣብ ኣስመራ ኮይንኩም ነዛ ምጭውቲ ከተማናን እዚ ኣዝዩ ኣዝዩ ደስ ዘብል ኩነታትን ዘየስተማቐርኩም ከዓ ሼር ግበርዋ ናብ ኩሉ ንኽባፃሕ ማለት እዩ። እቶም ኣብዚ ዘለኹም ከዓኒ ካብ ገዛኹም ውፁ፣ እዚ ከይሓልፈኩም ቀልጥፉ እንዳበልኩ እየ። ስለዚ ደጊመ ደጋጊመ ዝብላ ርሑስ ሓድሽ ዓመትን በዓል ልደትን ክኾነልና እንዳተመነኹ እየ። ምስዞም ኣሕዋተይ ካሜራማን ምሳና ዘምሰዩን ኤማ ሓወይን ኩልና ርሑስ ሓድሽ ዓመት ንስድራ ቤትና፣ ፈተውትና፣ የዕሩኽትና፣ ኣሕዋትና ኩሎም ኣብ ውሽጥን ወፃእን ዘለዉ ደጊመ ደጋጊመ ርሑስ ሓድሽ ዓመት፣ ዓመተ ሓጎስ፣ ፍቕሪ፣ ምትእኽኻብ፣ ኩሉ በቃ ዝሓመመ ሓውዩ፣ ዝተኣሰረ ክፍትሓልና፣ ኣብ ዝተፈላለየ ቦታ ዘሎ ከዓ ብዝተፈላለየ ምክንያት ኣምላኽ እንታይ ይሰኣኖ መፂኡ ምሳና ክንተሓቋቆፍ ከዓ ካብ ልበይ እንዳተመነኹ እየ። ሪማ ሓፍተይ፣ ንዓኺ እውን ርሑስ ሓድሽ ዓመት ክገብረልኪ ኣሜን፣ ኣሜን፣ ኤማ ሓወይ። እምበኣር ኣብ ኩሉ ዘለና ክቡራት ተኸታተልቲ ሲኔማ ሰመረ፣ ኣብ ዘለኹሞ ዓመተ ሰላም ራህዋን ክኾነልኩም ንምነ። ዝተባኣስና ንዕረቐሉ፣ ዝተረሓሓቕና ንቀራረበሉ ዓመት ክኾነልና ከዓ እናተመነና፣ ናይ ሎማዓንቲ ዝነበረ መደብና ኣብዚ ክንዛዝሞ ግዜ ሓያል ገዲድና ኣሎ። ኣብ ዝመጽእ ግን ካልእ ትሕዝቶ ሒዝና ክሳብ ንራኸብ ኩላትኩም ኣብ ዘለኹም ሰሰናዩ። ካብ ኩሉ ከዓ ከይረሳዕናያ ነቶም ንዓና ንምሕላው ዓይኖም ሰለም ከየበሉ ኣብ ዝተፈላለየ ዞባታትናን ኣብ ዝተፈላለየ ቦታታት ኮይኖም ዓይኖም ሰለም ከየበሉ ዝሕልውና ጅግና ሰራዊትና ምክልኻል ኤርትራና ከዓ ካብ ኩሉ ርሑስ ሓድሽ ዓመት ኣብ ዘለኹሞ፣ ሼር፣ ላይክ፣ ኮመንት፣ ሳብስክራይብ ግድን ክንጽበ ኢና። ኮመንት ከዓ ንስራሕና ሓጋዚ እዩ። ዘጉደልናዮ ነገር ተሎ ንገሩና። ኣብዘን ቀጻሊ ከዓ ኣሪምናን ከም ትደልይዎን ጌርና ከዓ ከነምጸልኩም ኢና። ክሳብ ሽዑ ሰሰናዩ።